ሰላም ሰላም፣ ከመይ ትኾኑ? ከመይ ቀኒኹም? ንእሽተይ ሓበሬታ ንመብዛሕትኹም ኣብ ከተማታት ሽወደን ተመዲብኩም ኣቲኹም ዝነበርኩም ኣብዚ ናይ ኢታብሌሪንግ ዝበሃል ናይ 2 ዓመት ናይ መትከል እግሪ ፕሮግራም ዝነበርኩም ሰባት እሞ፣ እቲ 2 ዓመት ተወዲኡ ካብኡ ክትወፁ ኣለኩም፣ ካብቲ ዝነበርኩሞ ገዛውቲ ክትደልዩ ኣለኩም፣ ክትወፁ ኣለኩም ተባሂልኩም፣ ብዙሕ ኣብ ሽግር ዘለኹም ሰባት ኣለኹም ኮንታክት ትገብሩኒ። ሓፈሻዊ መብርሂ ክህብ እየ እሞ ጽን ኢልኩም ሰሚዕኩም እቲ ክግበር ዘለዎ ክትገብሩ፣ እቲ ውሳኔኹም ክትውስኑ ይሕብረኩም። ምኽንያቱ ገለገለ ኣሕዋት ናብ ዕዳን ናብ ደየድሊ ወጻኢታትን ይኣትዉ ስለ ዘለዉ፣ እቲ ጉዳይ ከኣ ከይዱ ከይዱ ነቲ እምቢ ዝበለ ሰብ ሃሳዪ ስለ ዝኾነ፣ ካብቲ ሕጊ ወጻኢ ከይከድኩም በቲ ሕጊ ዝብሎ መሰረት ክትከዱ እዚ ሓበሬታ እዚ ስምዕዎ። መጀመርያ ሓደ ሰብ ኣብ ኢታብሌሪንግ ወይ ኣብ መትከል እግሪ ከሎ፣ እቲ ኩንትራት ገዛ ድገብሮ ኣካልን እቲ ገንዘብ ዝህበኩም ኣካልን መንግስታዊ ኻዝና እዩ። ተኺሉ ካብ መንግስቲ ዝኽፈለኩም ነይሩ። ድሕሪ 2 ዓመት ግን ካብቲ መንግስታዊ ካዝና ወፂኹም ናብ ናይ ኮሚን ኢኹም ትኣትዉ። ሓላፍነትኩም ድወስድ ድሕሪ 2 ዓመት ኮሚን እዩ። ኮሚን ከኣኒ ንኹሉ ብፍላይ ኣብ ከተማታት ገዛውቲ ክህብ ስለ ዘይክእል ክትደልዩ ኣለኩም። ከመይ ጌርካ ገዛ ከም ዝድለ ከነርእየኩም፣ ኣገባብ ፍለጥዎ ኢሉ ሓገዝ ይህብ። ነቲ ሓገዝ እቲ ኣብዩ ወይ እሳቶም ክሕግዝዎ ዘይደለየ፣ ባዕሉ እውን ገዛ ዘይደሊ ወይ እውን ርሑቕ ወላ ቦታ ይኹን ኣብዚ ረኺብናልካ ኣለና ኺድ ኢሎሞ እምቢ ዝበለ ሰብ ዝኾነ ይኹን ሓገዝ ኣይወሃቦን እዩ ብድሕሪኡ። ኣብ ሽግር እዩ ዝወድቕ። ካብቲ ዝነበርኩሞ ቦታ ኣይንወፅን ኢና ማለት እሞ ጠቕላላ ዘይከውን እዩ። ካብ ሕጊ ወጻኢ እዩ። ኣብ ዕዳ፣ ኣብ ክሮኖፎግደን፣ ኣብ ገሊኦም ክትኣትዉ እንተመሊሶም ከዓ መጨረሻ ወላ ብፖሊስ ከውፅኹም እዮም። ምኽንያቱ ኩንትራት ፈሪሞም ዝነበሩ ኣካል 2 ዓመትኩም ምስ ኣኸለ ድሕሪ ሕጂ ገዛ ኣይክንከፍለሎምን ኢና ንሕና ምስ በልዎም፣ እቶም ዘካረዩ ሰባት ውፁልና ክብሉ እዮም። ተኣቢኹም ከዓ ክኸስዮም፣ ናይ ክሲ ናይቲ መስርሕ ዕዳ ክመፀኩም እዩ። እንደገና ከዓ መጨረሻ ከዓ ፖሊስ መፂኦም ከውፅኹም እዮም። ካብ ከምዚ ግዳ ብሕጋዊ ገባብ እንተኸድኩም ፍታሕ ኣለዎ። ገዛ ትደልዩ ኣይክትረኽቡን ኢኹም፣ ከተማታት ስለ ዝኾነ መብዛሕትኡ። እቲ ምድላይ መስርሕ ከም ዝገበርኩሞ ግን ተርእይዎም። ኣብ ክንዲ እዚ ቦታ ገዛ ደልየ ስኢነ፣ ስለዚ ኣማራፂ የብለይን ምስ ተባህለ፣ ብሕጊ ሽወደን ሓደ ሰብ ገዛ ወይ ከዓ መፅለሊ፣ መግቢ፣ ክዳን፣ እቲ ነሰሲቲ ክማልኣሉ ስለ ዘለዎ፣ እቶም ኮሚናት ዝተቐበሉኹም ካብ ኢታብሌሪንግ ምስ ወጻኹም ከዓ ባዕልኹም ተረኺብኩም ጽቡቕ፣ እሶም ተረኺቦምልኩም እምቢ ኣይትበሉ። እንተዘየለ ግን እንተ ብሆቴል እንተ ብመጽንሒ ቦታ ክወስድኹም እዮም ማለት እዩ። ድሕሪኡ ስጋዕ ዘይተረኽበ ግዜ ኣሸጋሪ እዩ። ግን እንድሕር ደኣ ስራሕ ጀሚርኩም ኮንኩም ግን ባዕልኹም ብግልኹም ወላ፣ ኣብ ውሽጢ እንዳ ሰብ ኢነ ብወንደ እንዳተኻረኹም ክትወፁ ዝሓሸ ኣማራፂ ይኸውን። እንተዘየለ እንድሕር ደኣ ሆቴል ወሲዶም ኣእትዮምኹም ብመዓልታዊ ድኽፈል እንተኾይኑ እተን ትሰርሕዎን ገንዘብ ኩለን ኣብኣ ክውዳእ እየን። ባዕልኹም ክራይ ረኺብኩም ተወፂኹም ግን ብ3000 ብ4000 ገዛ ክትረኽቡ ትኽእሉ ኢኹም። ሆቴል እንተኾይኑ ግን ንመዓልቲ 1000 ክኸውን፣ ከባቢኡ እዩ ክበፅሕ። ከይዱ ከይዱ ሲ ኣዝዩ እተን ዝሰራሕኩመን ገንዘብ ኩለን ናብኡ ክኸዳ እየን ማለት እዩ። ስለዚ እዚ ብስምዒት ኬድካ ኖ ኣይንወፅን ንበሎም፣ ኣይንወፅን እንተኢልናዮም ፍታሕ ከምፅኦም ገለ ብሓይሊ ይኮነን ድኸውን። ገለ ገለ ኮሚናት ፍታሕ ዘምፃ እንታይ እየን? ነቲ ዝነበረ ኩንትራት ኣብኡ ከለና ንሕና ክንቅፅሎ ኢና እንተኢለን ተተሰማሚዐን እተን ኮሚናት ኣብኡ ከንብራ ይኽእላ ኾነ። ሓፈሻዊ ግን ነቲ ሕጊ ተኸቲልካ ምኻድ እዩ ደኣ ዘዋፅእ እምበር ኖ ከምዚ ተኢልናዮም እምቢ ተኢልናዮም ከምዚ ክገብሩ እዮም ዝብል ጌጋ ሓበሬታ ኣጨናኒቑኩም ብዙሓት ኣብ ዕዳ ዝኣተኹም ሰባት ትድውሉለይ ኣለኹም፣ ትመፁ ኣለኹም ናብ ኦፊስ። እዚታት ኩሉ ግን በቲ ዝብሉኻ መንገዲ በቲ ሕጊ ተኸቲልካ እንተኸይድካ ኣብ ጽርግያ ውፃእ ከይተደርበ ዝብል ሕጊ የለን ኣብዚ። እንታይ ደኣ ፈትን፣ ጻዓር ከኣ እስኻ። ኣብዚ ዘለኻዮ ኮፍ ምባል ኣይከኣልን እዩ። ካልእ ከኣ ድለ። ብፍላይ እቶም ኣብ ከተማታት ዘለኹም እዩ እዚ ሽግር እዚ ዘጋጥም ዘሎ። ስለዚ ነዚኣ ምናልባት ነዛ ቪድዮ ምስ ሰማዕኩም ወይ እቲ ዝበልኹም ኩሉ ኣማሊእኩም ካብ ኢድ መንግስቲ ናብ ኢድ ኮሚን ሙኒሲፓሊቲ ማለት እዩ ናብኦም ትወድቁ። እሶም ከዓኒ ፍታሕ ከምፅኦም ስጋዕ ፍታሕ ዘይተረኽበ በይኖም ፍታሕ ከምፁ ግን ኣይትድለዩ። እስኹም እውን ድለዩ። ደሊኹም ተስኢንኩም ግቡእኩም ጌርኩም ኣለኹም። ግቡእኩም ጌርኩም እንተስኢንኩም ሓገዝ ዝግባኣኩም እዩ። ወይ እሳቶም ደልዮም ረኺቦም ወላ ይርሓቕ ኣብዚ ረኺብናልኩም ኣለና ኺዱ ኢሎምኹም እምብቴልኩም ግን ኦሮማይ እቲ ሓገዝ ከኣብኹም እዮም ኣብ ሽግር ክትወድቁ ኢኹም ማለት እዩ። ስለዚ እዛ ሓበሬታ እዚኣ ሰሚዕኩም እቶም ናይ ገዛ ውፁ ተባሂልና ኢልኩም ትሸጋገሩ ዘለኹም ተረጋግኡ። ኦኬ፣ ሰላም ለይቲ። እዚኣ ሓበሬታ ብዙሓት ስለ እትድውሉን ትጭነቑን ስለ ዘለኹም ንኹላትኩም መልሲ ክኸውን እየ ዝሰደዶ ኣለኹ። ሼር በልዎም እሞኒ ነቶም ከምኡ ፀገም ዘለዎም ኩሎም ክፈልጡ ማለት እዩ። ኦኬ፣ ቻው።